سلام تخطاتلتنا زي channel كما يكنيكم لومون كلنا بحبار تعبينا انت تغمنا نيزبل كوارس تهيزا غريبا له ناي لومي هرست تمرتنا كما يكيرنا نتهم ابستفل عليه صلاتنا هيوتنا اب مقشا ديو اب مبصح ديو اب تمرت ديو اب سراح ديو ابستفل عليه كفالنا هيوتنا زقاط مناسبات قلتفيلنا مزينا سرعنا اب هيوتنا نتومدو نقطفو ምክንያቱ ቀልጢፍና እንተደየለሊና ሓደ ሰብ ኣብ ውሽጥና ኣትዩ ኣብ ሂወትና ኣትዩ ብዙሕ ሕማቕን ፀገምን ክፈጥረልና ስለ ዝኽእል ስጥራይ ከያክል ካብኡ ንክንወፅእ እውን ቀሊል ክኸውን ስለ ዘይክእል ቀልጢፍና ኣብ ውሽጢ 5 ደቂቃ ኣብቲ ናይ መጀመርያ ግዜ ከነስተውዕለሉ ዝግባአና ንሰባት ዝቐርቡና እንታይ ዓይነት መንፈስ እንታይ ዓይነት ፅልዋ ወይ እንታይ ዓይነት ነገር እዮም ኣብ ሂወትና ዘምፅኡልና ዘለዉ ክንፈልጦም መርዛማት ድዮም ጥዑያት ሓገዝቲ ድዮም ጎዳእቲ ጠቐምቲ ድዮም ኣዳኸምቲ ክንፈልጥ ምንታን ንኩልና ክጠቕመና እያ ዝበልኳ ሓንቲ ሕፅር ዝበለት ናይ 8 ነጥብታት ዘለዋ ቪድዮ ቀሪበ ኣለኹ እሞ ናባ ንኺድ ቀልጢፍና ድማ ካብኡ ተማሂርና ስጉምቲ ንወስድ ማለት እዩ እምበኣር ናይ ሎሚ ኣርእስቲ ትምህርትና A 5-minute test to identify toxic people እያ ትብል እንታይ ማለት እዩ ነቶም ኣብ ሂወትና ዝቐርቡና ሰባት ንላለዮም ሰባት ምሳና ብዝተፈላለየ ኣጋጣሚ ክራኸቡ ዝኽእሉ ሰባት ኣብ ውሽጢ 5 ደቂቃ ኣብተን ቀዳሞት 5 ደቂቃ እዚኦም ሰባት እንታይ ዓይነት ሰባት ምዃኖም ከነለልየሉ ንኽእል ወይ ከም ፈተና ጌርና እዚኦም ሰባት እዚኣቶም ንሶም ክንቅፅል ኣለና ድየብልናን ኣብ ጥቃኦምሲ ግዜ ክነጥፋ ኣለና ድየብልናን 5 ደቂቃ ካብ ሂወትካ ምጥፋእ እውን ቀሊል ኣይኮነን ግን ካብ 5 ደቂቃ ጌርካ ሓደ መምዘኒ ምግባር ምሉእ ሂወትካ ትብደሎ ስለ ዝበዝሕ ቀጥታ ናብቲ ትምህርቲ ክንከይድ ማለት እዩ እንጂ ተቐዳመይቲ ነጥቢ ከነስተውዕለላ ዘለና ኣብቶም ዝቐርቡና ሰባት እንታይ ባህሪ የንፀባርቑ ተቐዳመይቲ bad mouth others እዚኦም ቶክሲክ ወይ ሓደገኛታት ሰባት ኣብ ሂወትና ክቐርቡ ከለዉ ምልክታት ኣለዎም እዩ ሓንቲ ዘይብሎም ምልክት ዘይብሎም ኮይኖም ኣይኮኑን ዝቐርቡ ብኻልእ ኣዘራርባ እዚኣ ትምህርቲ ናይ ሎሚ ካብ ሓደ ኣርቲክል የረኺበያ ከንብባ ከለኹ ድማ ምስቲ ናይ ናትና ሕብረተሰብ ምስቲ ንዓና ዘጋጥመና ምስቲ ኣብ ስደት ስለ ዘለና ዝተፈላለየ ዓይነት ሰባት ንረኽቦ ዝያዳ ክጠቕመና ትኽእል እያ ዝበልኳ ኢለ የቀሪበያ እሞ ቀጥታ ናባ ሕጂ እቶም ሓደገኛታት ሰባት ወይ እቶም ቶክሲክ ሕማቓት ሰባት ንብሎም መጀመርያ ምልክታት ኣለዎም ነቲ ምልክታቶም ምልላይ እዩ እቲ ቀንዲ ዕላማ ተቐዳማይ ምልክት bad mouth others ንኻልኦት ምፅላም ምንሻው ማለት እዩ ስለዚ ኣብታ መጀመርያ ዝረኸቡካ ግዜ እውን እንትኾን ምናልባት ቅድሚ ሰላምታ እውን ክኸውን ይኽእል they tell bad things about other people right away ኣብታ ሞሜንት እትያ ጀሚሮም ብዛዕባ ካልኦት ሰባት ሕማቕ ክዛረቡ ይጅምሩ ምናልባት ኣብ መርዓ እንተኮይንካ ወይ ኣብ ወዳእመት እንተኮይንካ ወይ ብዝኾነ ኣጋጣሚ ተረኺብካ ኣብታ ቦታ እትያ ካብ ዘሎ ሕማቕ ነገር በኣ ገይሮም እዮም ክላለዩካ ዝፍትኑ ስለዚ ካብታ ተላለኸያ 5 ደቂቃ 10 ግዜ 10 ደቂቃ ጠቕላላ ብዛዕባ ሕማቕ ነገር ብዛዕባ ናይ ሕማቕ ነገራት ብዛዕባ ሓበሻ ዘለዎም ሕማቕ ነገራት ጥራይ ክትዛረብ ትኽእል ማለት እዩ ካልኣይ ድማ people who tell ugly stuff to strangers are terrible እንታይ ማለት እዩ እዚኦም ሰባት እዚኣቶም ንመጀመርያ ሕጂ እዮም ዝላለዩካ ዘለዉ ኣብታ መጀመርያ ግዜ ኣብታ ንመጀመርያ ንሰብ ትላለየላ ግዜ ብሕማቕ እናተዛረብካ እናሓማኻ እናዋረድካ እንተኮይኑሲ ድሓር ምስ ተላለኻ ዳ እንታይ እዮም ክኾኑ ከምኡ ኢልካ ክትሓስብ ንቡር እዩ ሓደ ግዜ ኣይነስተውዕለሉን ኢና ግን ከነስተውዕል ኣለና እታ ናይ መጀመርያ 5 ደቂቕ ብዛዕባ ፀለመን ሕማቕን ምድኻምን እንድሕር ኮይኑ ስርሖምሲ ወይ ዘረቦምሲ ድሕሪኡ ዳ እንታይ እዮም ክዛረቡ ምስ ተላለናዮም እንታይ ፅቡቕ ኢና ክንረክብ ምክንያቱ ሓደ ነገር ሓድሽ ክትረኽቦ ከለካ ፅቡቕ ነገር ክዛረብ ኢኻ ትፅበዮ ምክንያቱ ስለዘይትፈልጥ ውሽጡ ስለዘይትፈልጦ ንሱ እውን ንሳ እውን ስለዘይትፈልጠካ ስለዚ እዚኣ ሓንቲ ቀዳመይቲ ረቋሒት ከነስተውዕለላን ቼክ ክንገብረላ ዘለና ኢና ካብ መጀመሪኡ ጀሚሮም ሕማቕ ዝዛረቡ ምስሊ ኣለና ብዓድና ብኣግኡ ዝነቀወ ዝብስ ኣበይ ክሕድረኒ ኣበይ ክሕድረና ስለዚ ካብ መጀመሪኡ ከም ዝተዛረቡ ሰባት ከ ኣበዮም ከንብሩና ዝብል ናይ ለባማት ምኽሪ ናይ ዓድና ወይ ናይ ሕብረተሰብና ክንዝክር ክነስተውዕልን ይግድደና ማለት እዩ እታ ካልኣይቲ ነጥቢ complain non-stop እዞም ሰባት እዚኣቶም እዞም ሓደገኛታት ሰባት እዚኣቶም ምምራር ተቐዳማይ ዝፈትውዎ ደርፍን ስነ ጥበብን እዩ ብዛዕባ ዝኾነ ይኹን ኣርእስቲ እውን ተሃብካዮም ንከማርሩ ፀገም የብሎምን ምክንያቱ ዘማርዎ ዘለዉ ብልክዕ ሂወቶም ሽግር ስለ ዝኾነ ጥራይ ኣይኮነን ልምዲ ወይ ኣመል እቲ ምምራርሲ ስለ ዘስተማቐርዎ ሓደ ግዜ ኣብ ሕብረተሰብና እንታይ ትርኢ ናይ ምምራርሲ ምሻለካ ትቀንዲ እንተማሪርካ ጥራይ ካብቲ ግሩፕ ክትኣቱ ትኽእል
زخاك قليل ነገር አይኮነን ምክንያቱ ዘማር ሰብ ኩሉ ግዜ ሓደ ሰብሲ ብዛዕባ ህይወት ኩሉ ግዜ ዘማር ተኮይኑ ክገርመካ ትዝሕዝን ሕማቅ ይዘጋጥማ ስለምንታይ እዩ ብዙሕ ግዜ ይብሉ እቲ ትደልዮ ትትምነዮ ትተሓስቦ እንታይ እዩ ተማርር ኣለኻ ቀጻሊ ስለዚ ንሓንጎልካ ኩሉ ግዜ ሕማቅ ከም ዘለካ ክትነግሮ ዘለካ ኣብ ህይወትካ ድማ ሕማቅ ክትዛረብ ስለትሕልፎ ዘለካ ንሱ በተደጋጋሚ ከጋጥመካ ይኽእል በንጻሩ ጽቡቕ እንትትዛረብ ጽቡቕ እንተንዛረብ ጽቡቕ ነገር ከጋጥመና ዝለዓለ ተኽእሎ ስለ ዘሎ ማለት እዩ ጽቡቕ ፖዚቲቭ ሰብ ፖዚቲቭ ነገር ይስሕብ ፖዚቲቭ ኣጋጣሚታት ድማ ብህይወት የጋጥሙ ስለዚ እዞም ቶክሲክ ሰባት ብዛዕባ እንታይ እዮም ክዘማርሩ ክንብል ንኽእል ኢና ብዛዕባ ኤቭሪቲንግ ብዛዕባ ኩሉ ነገር ብዛዕባ መኪና ክኸውን ይኽእል መኪና ስለ ዘለዎም በታ ዘላቶም የማርሩ እንተዘይብሎም ስለ ዘይብሎም የማርሩ ኩነታት ኣየር ውዑይ እንተሎ ውዑይ ኮይኑ ይብሉ ዝሑል እንተሎ ዝሑል ኮይኑ ይብሉ ብዛዕባ ኣብ ሓደ ኣጋጣሚ ተረኺብካዮም እቲ መግቢ ጥዑይ ኣይነበረን ክብሉ ወይ ምቁር ኣይነበረን ክብሉ ክእሉ ምቁር ተነይሩ ከዓ ክቡር ነይሩ ክንዚ ስለምንታይ ኣድለየ ክብሉ ክእሉ ብዛዕባ ስርሖም ዝተፈላለየ ኣርእስቲ ከምኡ ብዛዕባ ገዝኦም ብዛዕባ ወሃብቲ ስራሕ ናቶም ከምኡ ብዛዕባ ደቆም ሓዳሮም ብዛዕባ ኩሉ እዮም ኮምፕሌን ዝገብሩ ምክንያቱ ኮምፕሌን ንዖም ኖርማል ኣገባብ ናይ ዕላል ስለ ዝወስድዎ እዩ እቲ ዝሕዝን እዚኦም ሰባት እዚኣቶም ንካልኦት ሰባት ሕማም ኤድስ እዮም ዘሰጋግሩ ዘለዉ ክንዲ ፅቡቅ ነገር ዘሰጋግሩ ሕማም እዮም ዘስግሩ ዘለዉ ካብ ሕማም ዘለዎ ከ እንታይ ክትገብር ኣለካ ክትርሕቕ ኣለካ ካልእ ነገር የለን ምክንያቱ ናይ ነብሶም ዝያዳ እታ ቪድዮ እንታይ እያ ንነብስና ንክንፍትሽ ኢና ኩሉ ግዜ ናተይ ቪድዮ ናብ ሰባት ኢድካ ክተወጣውጥ ዘይኮነስ ናብ ነብስካ ክተወጣውጥ እዩ ስለዚ ቀዳማይ ነፍስና ከምኡ እንተድሕር ኮይና ክንቆጠብ ኣለና ምክንያቱ ንካልኦት ሰባትን ነብስና ንጎድእ ስለ ዘለና ሓላፍነታውያን ዜጋታት ንከውን ኣለና እንተ ከምኡ ኮይኑ እቲ ሰብ ግን ዘይርድኦ ወይ ክርዳእ ዘይደሊ ተኮይኑ ንሕና ነፍስና ከነድሕን እዩ ሓላፍነትና ካብዚኦም ሰባት እዚኣቶም ሸተት ኢልና ንርሕቕ ማለት እዩ ሳልሳይ toxic people ወይ እዞም ሓደገኛታት ሰባት ኩሉ ግዜ they expect special treatment ፍሉይ ዝኾነ ተሓሓዛን ኣቀባብላን እንግዶትን ክትገብረሎም እዮም ዝፅበዩ ካብ ዝኾነ ይኹን ኣጋጣሚ ሻለካ የስዕሉሉ እዮም ነቲ ንስኻ ትገብረሎም እንግዶት ንሳቶም ከምኡ ክገብሩ ኣይደልዩን እንዲኦም ብርግፅ ኣይገብርዎን እንዲኦም ካብ ሰባት ግን ፍልይ ዝበለ ኣቀባብላን ተሓሓዛን ተገዳስነትን ይፅበዩ እንታይ ማለት እዩ እዚ they expect everything to be suitable ኩሉ ነገር ትፅዕሙ መምችኡ ንዖም ከም ዝጥዕብ ክኸውን እዮም ዝደልዩ ባህግናቶም ከምኡ እዩ ንካልእ ሰብ ከምኡ ክገብሩ ንዖም ዝምልከቶም ኣይኮነን እንድዩ ካብ ካልእ ሰብ ግን ዝፅቡቁ ክግበረሎም ይደልዩ ስለዚ ንስኻ ንዖም ግዜ ክትህብ ክትረኽቦም ክድውለሎም ክትግደሰሎም ግዴታኻ እዩ እሶም ክገብርዎ ግን ንቡር ኣይኮነን ምክንያቱ እንታይ ይብሉካ their life is much more busy ሂወቶም ቢዚ ብዙሕ ነገራት ኢንትረስቲንግ ነገራት ይገብሩ ከም ዘለዉ ክእምኑካ ይፍትኑ ንዓኻ ግን ኣይሓትኻን እዮም ንዓኻ እውን ኣይግደሱልክን ኣይሓትኹን እዮም ምክንያቱ ተሓቲቶም ክፈልጡ ይደልዩን እዮም ናቶም ሂወት ኣገዳሲ ስለዝኾነ ንምንታይ እቲ ዕላማ ኣገዳሲ ስለዝኾነ ሂወተይ ንስኻ ኢኻ ክትድውል ዘለካ ንስኺ ክትድውል ዘለኪ ንስኺ ክትግደስ ዘለኪ ንስኺ ግዜ ክትብ ዘለኪ ብምባል ነቲ ሰብ ንሶም ጥራይ ተገዳስነት ክትህቦም ንስኻ ንዖም ክትጓየይ ንዖም ክትሕግዝ እምበር ንሳቶም ተመሊሶም ክድውሉ ክግደሱ ግዜ ክህቡ ከም ዘይግብኦም ገይሮም እዮም ዝእምኑኻ ስለዚ እዚ እውን ሓደ መለክዒ ናቶም እዩ ምክንያቱ ንኻልእ ክገብርዎ ዘይደልዩ ባዕሎም ናብ ካልኦት ክገብርዎ ዘይደልዩ ግን ንነብሶም ከምኡ ክረኽቡ እዮም ዝደልዩ ስለዚ ፈሊጥና እዞም ሰባት ከመኦም ምዃኖም ምሳል ኣለና ሕሳብና ክንገብር መንገድና ክንቆርፅ ንኽእል ኣለና እታ ራብዒይቲ ነጥቢ ድማ they boast about their success ብዛዕባ ዓወቶም ክጀሃሩን ክደጋግሙን ብዙሕ ግዜ ብዛዕባ ክዛረቡ እዮም ዝደልዩ ይዕበይ ንኣስቲ ዘለዎ ደረጃ 10 ግዜ ብዛዕባ ስርሖም 10 ግዜ ብዛዕባ ገዝኦም 10 ግዜ ብዛዕባ ሓዳሮም 10 ግዜ ብዛዕባ ናቶም ጥራይ ብዛዕባ ካልእ ይዛረቡን እዮም ዝበለፀት ፊልም ናቶም እያ ሂወቶም እያ ዝበለፀት ኢንትረስቲንግ ሶም ዝገበርዎ ፍሉይ ነገር so they keep talking only about their success and achievement ንሳቶም ዝገብሮ ይንኣስ ይዕበ ብዙሕ ግዜ ብዛዕባ ክዛረቡ ይኽእሉ ሓረ ግዜ እኮ እቲ ምሳኻ ዘሎ ሰብ ሓድሽ ዘሎ እንታይ ዓይነት ሰብ እውን ኣይትፈልጥን ኢኻ ክትጥንቀቕ ኣለካ ካባኻ ንላዕሊ ክኸውን ይኽእል እስኻ ሕፃብ እግሩ እውን ዘይትኸውን ክትኮን ትኽእል ኢኻ ካባኻ ንላዕሊ ክትኮን ትኽእል እያ እታ ሰብ ሓደ ግዜ ብፍላይ ኣብ ደቂ ኣንስትዮ ይስተውዕለሉ እየ ኣብ ኖርማል ስራሕ እናሰርሓ ቱቱቱቱቱቱቱቱ ይብላ በቃ ብዙሕ ይዛረባ እታ ምስአን ትሰምዕ ዘላ ግን ምናልባት ዶክተር ክትኮን ትኽእል እያ ስለዚ ተዛረበት ኣብ መወንዳታ ኣብ ፅፍሪ እግርኻ ክትኣቱ ምፍታን ፅቡቅ ኣይኮነን ስለዚ እንታይ ክንገብር ኣለና ክንሰምዕ ክንክእል ኣለና ምናልባት ዕውታት ብዓወትና ሕጉሳትን ኩርዓትን ክንከውን ንኽእል ኢና ፐርፌክት ከምኡ ምዃንኪ
ብጣዕሚ ጽቡቕ ብቲ ዘለካ ስራሕ ትምህርትካ ዕጉብ ምዃንካ ኮንፊደንስ ስለ ዘለካ that's very good ካልኦት ሰባት እውን ከምኡ እዮም ግን that you should know ንስኻ ጥራይ ኮንካ ንስኻ ጥራይ ኮንካ ትበፅሕ ከ ዘላ ካብኡ ንላዕሊ ዝበፅሑ ሰባት እውን ኣለዉ ስለዚ ብናትካ ጥራይ ንሰብ ኣይትሕምም ቁሩብ ክትዛረብ ጽቡቕ እዩ ንኻልኦት ንኽዛረቡኻ ንኽነግሩኻ ዕድል ክትህብ ግን ጽቡቕ እዩ ብስለት ካበይ ዝርአ ቅድም ንኻልኦት ናይ ካልኦት ክትሰምዕ ምክንያቱ ሽጣራ እውን እያ እንተሪኢኹማ ምክንያቱ ንሰብ ተሓቲካ መጀመርያ ካብቲ ንሱ ዝብሎ ተበጊስካ ኣገባብካ ክትቅይር ትኽእል ኢኻ ደፍደፍ ኢልካ ቅድሚ ሰብ ናትካ እንተድሕድሕካየ ግን ካብ ናትካ ሊግ 99% ንላዕሊ እንተኮይኑኻ እንታይ ኢኻ ክትገብር ክትሓፍር ኢኻ ካብ ከምኡ ሕጂ ኩሉ ግዜ ከነስተውዕል ክንክእል ኣለና እዚኦም ሰባት እዚኣቶም ግን ናይ ከምኡ ተህቦ የብሎምን ዓቕሊ የብሎምን ምክንያቱ ብዘየገድስ ትምስኦም ዘሎ እንታይ እዩ ብትምህርቲ ልዕልዮም እንተኮይኑ ብካልእ ደረጃ ከጥቅዕዎ ይፍትኑ ብትምህርቲ ትሕትኦም እንተኮይኑኻ ደንቆሮ ገይሮም ከምንዎ ይፍትኑ ካልኣይ ተዘሕዝን they often use examples from their life to give a lesson on how to do things ኩሉ ግዜ ሓደ ነገር ተጋጢሙ ኣብነት ንመን እዮም ጥቀሙ ነፍሶም ከመይ ገይሮም ፈቲሖሞ ከመይ ገይሮም ሰጊሮሞ ካብ ህይወተይ ተምሃር ኣነ ብሱል ንስኻ ካበይኻ ክትምሃር ትኽእል እዚ ዓይነቱ እዮም ከተንብቡ ዝኽእሉ ናይ ካልእ ዓይነት ሰብ ናይ ሳልሳይ ኣካል ክጥቀሙ ኣይመርፁን እዮም ምክንያቱ ንሳቶም እቶም ዝበለፁ ከዛ ኣብቲ ክፍሊ ኣብቲ ዘለኻይ ቦታ ዝበለፁ ሰብ ስለ ዝኾኑ ናቶም ኣብነት ጥራዩ እቲ ዝያዳ ከድምዕ ክምህርን ከንቅሕን ዝኽእል ዝብል እምነት ኣለዎ ስለዚ ከምዚ ዓይነት ባህሪ ዘርኢ ሰብ 5 ደቂቕ እኳ ይበዝሖ ሰተት ኢልካ ካብኡ ምእላ እዩ ሓደ ሰባት ሓደ ግዜ ከይተረዳእና ነዚ ባህርታት ከነንፀባርቕ ንኽእል ኢና ኣነ ካብዚኣ ፕሪንሲፕል ውፅእ ኢለ እንታይ ክብለኩም እኽእል ዋላ ኣብ 5 ደቂቕ መምዘንን ተወሰድና ክንፅመም ንፈትን ምክንያቱ እቲ ሰብ ገለ ነገር ቀሊዎ እውን ክኸውን ይኽእል እዩ ሓደ ሰብ ኣብ ሕርቃ በስ ተረኺብካ ከማር ክኽእል very important point please ንኩሉ ሰብ ካልኣይ ቻንስ ሳልሳይ ቻንስ ይግብኦ እዩ every person deserves second chance ስለዚ ዋላ ኣብ 5 ደቂቕ መምዘንን ተገይርና ኣለና ኣይንህደሞም ድሓን ካልኣይ ዕድል ንሃቦም ግን ካብቶም ሰባት ሓሳብ ኣተሓሳስባና ቁሩብ ሓደ ስእሊ ከነቕውም ክንክእል ኣለና next point is make you defensive እዚኦም ሰባት እዚኣቶም ዝኾነ ነገር ኣብታ 5 ደቂቕ ዝኾነ ዝፈላለየካ ነገር እንተጋጢሙ ንዓኻ ነፍስኻ ኣብ ትከላኸለሉ ደረጃ ከውድቑኻ ክእሉ እንታይ ይገብሩኻ ሕጂ they'll say things on you or do like and it will make you feel bad እንታይ ይገብሩ ወይ ይዛረቡ ወይ ይገብሩ ማለት እዩ they say or do እንታይ ማለት እዩ እቲ ዝገብርዎ ወይ ዝብልዎ እንታይ ይገብረካ ንዓኻ ብዛዕባ ነፍስኻ ፅቡቕ ከም ዘይስማዓካ ንኣብነት ብዛዕባ ቅርፅኻ እንድሕሪ ብዙሕ ዘይተዓግብ ኮንካ ወይ ገለ ብዛዕቡ ክደጋግሙልካ ይፍትኑ እንታይ ማለት እዩ ክስከፍ ከምኡ ይገብሩኻ ብዛዕባ ትምህርቲ ስክፍታ እንተላትካ ንዓ ይደግሙኻ ዳርጋስ ብኻልእ ዘረባስ ነታ ቁስልኻስ ክሃርሙኻ ይፍትኑ ምንታን ቁስሊ እንተለካ ምስ ሓደ ሰብ ክትገጥም ተኮይንካ እንታይ ክትገብር ኣለካ ቁስልኻ ክትከላኸል ምክንያቱ ኣብኣ ክትከዓካ ስለ ዝኽእል ስለዚ ኩሉ ግዜ ዲፌንሲቭ ወይ ተኸላኻሊ ከም ትኸውን ይገብሩኻ ማለት እዩ ignore what they say as they are hopeless you just do you እንታይ ይብለካ ኣሎ እዚኦም ሰባት እዚኣቶም እንታይ ይብሉ ብዘይገድስ ኣይትገደሰሎም እስኻ እቲ ንስኻ ደስ ዝብለካ እቲ ስኻ በጊስካያ ዘለካ መንገዲ ንዑ ጥራይ ግበር ምክንያቱ እዚኦም ሰባት እዚኣቶም ተስፋ ዘይብሎም ተስፍኦም ዝበሃነ ተስፍኦም ኣብ ነፍሶም ጥራይ ኣብ ስስዕናቶም ጥራይ ዘተኮረ ናይ ካልኦት ሰብ ዘይብሎም ንክዕረዩ እውን ቻንሶም ፀቢብ ዝኾነ ማለት እዩ ስለዚ ንስኻ ኣስተውዒልካ ነብስኻ ግበር ንሶም ስለ ዘጥቅዑኻ ንሳቶም ስለ ዘዳኸሙኻ እስኻ ትደክም ማለት ክኸውን ኣይግባእን ማለት እዩ next point is they expect to please them they expect you to please them ማለት እዩ ከተሐጉሶም ክትፅዕር ኣለካ ኣብታ ሓፂር ግዜ እውን እንተኾነ ንከተሐጉሶም ወይ ንደስኦም ክትደክም ወይ ክትፅዕር ይፅበዩኻ ከም ዝግቡእካ ገይሮም which means they think everyone should work to make them happy ማለት እዩ እንታይ ኮይኑ ዝርዶም እዚኦም ሰባት እዚኣቶም ኩሉ ሰብ ንዕዖም ክዕጅብ ንዕዖም ክሐጉስ ንዕዖም ክካብብ ንዕዖም ክግደስ ተፈጠረ እዩ ዝመስሎም ኣብ ጥቆም ዝቐረበ ሰብ ንሳቶም ነብሶም ፅቡቕ ስእሊ ስለ ዘይብሎም ናይ ነብሶም ኩሉ ሰብ ብኦም ተገሪሙ ንዕዖም ጥራይ ከገልግል ዝተፈጠረ እዩ ዝመስሎም ስለዚ ብርግፅ ኣገልጋሊ ናቶም ኣይኮንና ንሕና ወይ ናይ ማንም ሰብ ክኸውን ኣይግባኣካን ስለዚ እንታይ እዩ they will trick or manipulate people to do things for them ባዕልካ ተረዲካ ነቲ ንሶም ዝደልይዎ ክትገብር ተዘይኪልካ እንታይ ገብሩ ቀለልቲ ሰባት ከይመስለና እዚ ዳ ቀሊል ኣይኮን የሽክዑኻ
ወይ ማኒፕሌት ይገብሩካ ሓንጎልካ ይጠማዝዝዎ ነትንሳቶም ዝደልይዎ ባህሪ ንከተንፀባረቕ ይግድዱኻ ማለት እዩ ስለዚ እቲ ባህሪ ናቶም እንታይ እዩ ዕላማኦም ንሳቶም ተገዛኢ ናቶም ክትከውን ናቶም ኣገልጋሊ ክትከውን ንጥቕሞም ንኽትነብር that's exactly what they want እሱ ሕልሚ ናቶም እሱ ኢኻ ስራሕ ናቶም ቁፅሪ 7 they have zero care for your problems or for your concerns እንታይ ማለት እዩ ናትካ ፀገም ናትካ ሽግር ናትካ ሓጎስጎስ ናይ ህይወት ንዖም ኣገዳስነት የብሉን ስለዚ ዝኾነ ይኹን ሰከንድ እውን ናብኡ ከጥፍኡ ኣይደልዩን እዮም ታምሳኻ ዘለዋ ግዜ ብዛዕባ ህይወቶምን ብዛዕባ ናቶምን ተዘይኮይኑ ናትካ ክሰምዑ ግዜ የብሎም so they may talk with you but they never ask you about your life ብዛዕባኻ ብዛዕባ ክዘራረቡ ይኽእሉ እዮም ብዛዕባ ህይወትካ ግን ክሓቱኻ ኣይደልዩን እዮም ምክንያቱ ፀገማት ናትካ ክሰምዕዎ ኣይደልዩን እዮም ፀገማት ናይ ሰብ ክፈትሑ ስለዘይደልዩ they never try to help you ምሕጋዝ ንዖም ኣብቲ ናቶም ናይ መዝገብ መፅሓፍቲ የላን ኣብቲ ዲክሽነሪ ናቶም ምሕጋዝ ንሰብ ትብል የላን ንሳቶም ጥራይ ክሕገዙ እምበር ንኻልኦት ክሕግዙ ኣብቲ ናቶም ፅላት ናይ ኣተሓሳስቦም ኣይበሰለን ኣይተጠርየን እዚ ስለዚ ኩሉ ግዜ ንዖም ዘርበሖምን ንዖም ዝጠቕሞምን ተቐዳምነት ንዖም ናይ ካልእ ኣገዳሲ ኣይኮነን እታ ናይ መወዳእታ they make you feel bad እዚኦም ሰባት ተራኺብካ ምሶም ውዒልካ ምሶም ተፃዊትካ ምስከትካ ወላ ሓሙሽተ ደቂቕ ምሶም ምስ ሓሙሽተ ደቂቕ እውን ምስኦም ምስ ገበርካ ካብኦም ክትፍለ ከለኻ ብዛዕባ ነፍስኻ ተሓጒስካ ይኮንካ ትኸይድ ወይኻ ኢኻ ትኸይድ እንታይ ማለት እዩ they make you feel bad or stupid about yourself and life ብዛዕባ ህይወትካ ጥዑይ ከም ዘይኮንካ ብቁዕ ከም ዘይኮንካ ጥንቁሮ ከም ምዃንካ ስለዚ እምኑኻ ልክዕ ካብቶም ሰባት እዚኣቶም ክትፍለ ከለኻ ቃንዛ ወይ ድኻምነት ወይ ጓሂነት ሰማዓካ ኢኻ ትፍለ ካልኣይ they can't change easily so you may distance እቲ ፀገም እንታይ እዩ ገጢምካ ክትዕሮም ኣይትኽእልን ኢኻ ክትዕርዮም እውን ኣይትኽእልን ኢኻ ስለዚ ትንኮ ምርጫ ካብኦም ክትርሕቕ ክትሃድም እዩ ዘለካ እዚኣ ከነሰውዕለላ አንከ ኣለና እዚኦም ሰባት እዚኣቶም ኣብ ዝተፈላለየ ክፋል ከጋጥሙና ይኽእሉ እዮም ኣበናይ ክፋል ኣይንፈልጥን ኢና ሓለፍትና ክኾኑ ይኽእሉ እዮም መራሕቲ ሃይማኖት ክኾኑ ይኽእሉ እዮም መራሕቲ ሃገር ክኾኑ ይኽእሉ እዮም ፖለቲከኛታት ክኾኑ ይኽእሉ እዮም ምሁራት ክኾኑ ይኽእሉ እዮም they can be anything እዚ ባህሪ እዚ እቲ ናትካ ደረጃ ኣይኮነን ዝውስኖ ክንደይ ሰባት ኣለዉ ኣብ ሕብረተሰብና ካብ ምህሮ ኣእምሮ እኳ እዩ ዝበሃል ምሁር ስለዝኾንካ ካብ ዝናፀ ኢኻ ማለት ኣይኮነን ኖ ሓደ ግዜ ግን ብብዝሒ ኣብ ምሁራት እዩ ዝረአ እዚ ኩሉ ኣነ ይፈልጥ ኩሉ ኣነ እየ ዝገብሮ ብጀካይ ናይ ካልኦት ርእይቶ ቅቡል ክኾን ኣይክእል ዝብል እምነት ኣሎ ኣብ ፖለቲከኛታት ናይ ኤርትራ ብጉልሕ ዝረአ ነገር እዚ ንሕና ኢና ሃገር ንሕና ኢና ኣምፂና ንሕና ኢና ንፈልጦ ዝብል ባህሪ ብዙሕ ግዜ ንሰምዖ ስለዚ ኩሉ ግዜ ከምዚኦም ዓይነት ሰባት ክትለዮም ኣለካ ግዜኦም ምስኦም ምጥፋእ ከተውሕዶ ኣለካ ምክንያቱ ብዋጋ ናይ ነፍስኻ ስለዝኾነ ብሕፅር ዝበለ ክነግረኩም መጀመርያ ምስ ተራኸብካ ሰብ ምስ ተራኸብካ ንሰባት ዘፀልም ዘናሹ ካብኡ ክትርሕቕ ኣለካ ምክንያቱ ኣብታ ናይ መጀመርያ ግዜኻ እውን ጥዑይ ክዛረብ ዘይከኣለ ኣማሲኡ እውን ጥዑይ ንክዛረብ ኣይክእልን እዩ ሓንቲ ናይዚ ኩሉ መደምደምታ ዝሃብኩም ግን ሓደ ሰብ በቲ ናይ ሽዑ መዓልቲ ዘጋጥሞ ብኩነታቱ ተደሪኹ ከንፀባርቕ ክእል ኢና እዚ መምዘኒ ክንጥቀም ኣለና ሮቦት ኣይኮንናን ሰብ ኢና ንሕና ሓንቲ ከየጋጠመ ነዚ ንገብር ዘለና ኢና ንብል ዘለና ብርግፅ ካንፈልጥ ኢና እቶም ከምዚ ዝገብሩ ኩነታት ደሪኾም ኣይኮኑ ኣመሎም ስለዝኾነ ተኣመሎም ድማ ንዕኦም ምክንያቱ ሓላፍነት ናይ ነፍሶም ክወስዱ ኣለዎም ነፍሲ ወከፍ ናትና እዚ ባህርናትና ኣብ ባህርና ከይህሉ ክንፍትሽ ኣለና እንተለና ኸ ከነወግዶ ክንክል ኣለና ምክንያቱ ሰፍ ዘይብል ሃስቲ ኣብ ካልኦት ነብሪ ስለ ዘለና ስለዚ ካልኣይ ምምራር በቃ ከማርር ጥራይ ብኩሉ ኣርእስቲ ኣብ ኩሉ እቲ ኩነታት ዘሎ ከማርር ተሪኻዮ ሰብ እዚ ፀገም ኣለዎ ሓደ ሰብ ዝኾነ ኣጋጣሚ ተጋጢሞ ገይን ብገለ ነገር ተጋጢሞ ብዛዕባ እታ ኣርእስቲ ከማርር ይኽእል እዩ ወረቐት ተሂቦሞ ስለዘይተዋህቦ ወረቐት ከማርር ንቡር እዩ እዚ ካልእ ነገር ስራሕ ካብ ስራሕ ሕማቕ ተጋጢሞ ብዛዕባ ኩሉ ኣርእስታት ናሓዋወሰ ዘማርር ግን ናይ ምምራር ኣመል ተህቦ ዘለዎ እዩ ናቱ ባህሪ ስለዝኾነ ዘማርር ዘሎ እምበር ብርግፅ ፀገም ዓብይዎ ኮይኑ ይኮነን ካልኣይ ሳልሳይ ካባኻ ፍሉይ ዓይነት ኣቀባብላ ነተሓዛን ዝደልዩ ሰባት ክነስተውዕል ኣለና ዋይ መን ስለዝኾኑ ካባኻ ፍሉይ ነገር ደልዩ ከማንም ሰባት ምክንያቱ እቶም ቁኑዓት ሰባት ብዙሕ ግዜ ዝኾነ ይኹን ኣቀባብላ ወይ ኣተሓዛ ኣይፅበዩን እዮም ከም ሰብ
نورمال بسوم كفيلم ما يستيوم تحقشهم زخديوم فلوي نجار كابخات صبة فلوي نجار كابخات صبة ممزعت جزء عيك يكونون خلي سلزي كنت إنك كنكل لنا سلزي كلاي تي هيوتهم معزنات مالت هاي مالتيو كل تيخا تحلاليخا تخبابيركا تخدلهم بر تحادة تبلات تحادة جد مسارحي وي ناي تحادة كدامك خون زقبعلو مغياس زي كونه كان سؤال لنا كلاي رابعي دما بزعبا عوتناتهم بزح كزاربو خازفتنو بعوتهم غيرهم دما كدهلو خازفتن هيوتهم كسع كندي عوتن حقوسن لعل كم زخونه كمنو خازفتن سبات كتنققلهم علىك مغنياتو بواغانات كاسل الزارب زلو سب بناتو كبر كورة بوغي جن كان السؤال لنا هنا أحسبت جزء زعباناتنا نزارب كلنا نتوم سانا زلو سبات نهاسيهم كله دخلنا نالبعتهم سبات ياتهم ورقات زي بلهم أفشجر زلو انتخانو خي بنات بتن هنا بناتنا عوت عويرنا عجوجون ولا زلنا نساتهم صباحنا قاخيدهم كيدك سوق حد رقوليهم سلزي حلافنا تويان كنكون كنكلال لنا استخالمتن هيكالو سبات عوت هيكالو سبات معبالي كنسمعن كندنقن كنكلال لنا أبنات كتوسط دليها استخالمتن كابت بيتونيت أناكا هيكالو سبات أبنات تتكاو نالبتا قداسيت أبنات تلاتكا نسخاد ما تخمز بالكالا جيجا زرع خالا انت خينا كتنقر تخليها مغنياتو همبل الناس بحالالون نسخا تحتيلكا تنات كابنت اتحتابلكا نقرا خلغا زل على سلوالو كاب نسخا انا خمس غير انا سوبرمان انت خينكا سباتون كابها كاد منبر كابها هم هراي كلوني صراحه مش ميكي ديفنسيف حدث بتناتو عودي بزراربو نعاخا ابدخون غنخا هرمه تحت كم تبل نعوك نفسها كم تتحتاز قبركا سب كتنقل لك كترقل لك كلنا بنفسنا بتزلنا تراخن قرن كن حقوسن يقبعنا نسخه حدا سب كابتوم سخازلو صبلل زبلته هوبن تلكا 10 غزي نعنا دغاغم كانعهم تسفاي تقرص نسخه توهيب كاله يو نو ات كمت كتحقوسن كتقرن لك ግን نخالو سبات كا كتحجز لك انا بكم عين درجه نخ ابيمبر نعهم تسفا زقرصوا المنجدي كتفطر يبلك وي يبلك expect to please them تسميت فلوي كابخاز بسب why أما مجمر يجميرو تثبيت كابخاز دلي this is not right كنو هايكونن سلازي نايمان نمسب أقلقالي كونن هنا كل سب برأيانا يملاق استفتريو مولو ناتنا تلو معرض ماي كلنا تراينا مسينا تراينا ينغنكت كابزعلا سلازي هذا نتحدى بفلو يزاقل قلولو مغنيا يبلون كنتحقاقز بحرياوي صبق ونيو نحادى سب كتاقلقلقل ناتو مسارحات كونجن بزخوني يقول مسارحي بزخوني يقول مقدي كان فكد أيقبان كالوت سبات زتالولونا وي مسارحنا توم زغبرنا زلو كنستوعل لنا أبولوتيكا ديو أب سيفيلاوي وديو أب سراح ديو أب نورمال هيوتنا ديو كنستوعل لنا مسارحنا كالوت سبات كوينا غينهلو وترشوعاته بزعبات أقمكا بزعبا عن زي حمم نشتي نجير كاي ونزي سمعون تخوين تسب من البات قبل اللي خازلو تقداسنتون كتمزنو قديتايو مغنياتو صراحة ما نجير كايو أب حمش دغه زقات ما يكونن ግን مبزحت ጊዜ حمش دغه تاكل بملا بزعبه نفسهم زعبه ነገሩን زارب تخينو تا ማለት بخاله زرربا كمير لخا خبلكاون ጊዜ ስለዚህ ይብሉ ዝሰብዚ ጥዕና ከይልዎ ይኽእል اتليست ናቱ ባህሪ ምሳኽ ዝኸይድ ከይከውን ይኽእል ወይ ምሳኽ ዘይከይድ ክኸውን ይኽእል መወዳእታ ድማ ምስቲ ሰብቲ ምስተራኸብካ ሕማቕ እናተሰማዓካ እናጓሃኻ ከምኡውን ብዛዕባ ነፍስኻ ዝነበረካ ርዲት ሕማቕ እናኾነ እንድሕር ተፈሊኻ ሰብዚ እዛ ሰብ እዚኣ ሕማም በርጥዕና ስለዘይ ተምፃልካ ካብኣ ክትሃድም ክንክእል ክንፍትን ኣለና ስለዚ እዚ ባህርያት እዚ ኣብ ኩሉ ክፋላት ናይ ህይወትና ንዝቐርቡና ሰባት ከነስተውዕለሉ ብዕምቆት ክንሪኦ ዘለና ነገር እዩ ምክንያቱ እዞም ሰባት እዚኣቶም ሓደገኛታት እዮም ኣብ ኩሉ ፅላት ናይ ህይወት ሓደጋ ክፈጥሩ ዝኽእሉ ሰባት እዮም ስስዕናቶም መወዳእታ ስለዘይብሉ ምክንያቱ እዚኦም ሰባት እዚኣቶም ባህርያቶም ክቕይሩ ክኽእሉ እዮም ዝተፈላለየ ምስልታት ክሕዙ ክኽእሉ እዮም ግን ሓቀኛ ስእሊ ጉልህ ይረአይ ከነስተውዕለሎም ኣለና እዚኣቶም ኣብ ካልእ ፅላት ናይ ህይወትና እውን ዝለዓለ ደረጃ ዝሓዙ ኣለዉ ኣብ ፖለቲከኛታት ናይ ኤርትራ እንተኸይድና እውን ብዙሕ ግዜ ነስተብህለሉ ባህሪ እዚ ኣነ የፈላጥ ኣነ የከይላ ካልእ ኩሉ ካባይ ይሓምቕ ካባይ ዘይሓምቕ ተኮይኑ ከዓ መደናገር እዩ ሸያጢ ሃገር እዩ እናበልካ ፀለመ ዝግበር ክንደይ ግዜ ርኢና ተመኪርናሉ ዘለና እዩ ስለዚ ሰባት ከም ዝክገብሩ ከለዉ ነቲ ኣጉል ዕላማ ናቶም እምበር ፅቡቅ ባህሪ ከም ዘይኮነ ተረዲና ካብዚኦም ሰባት እዚኣቶም ክረሓቑ ዝኽእሉ እንተኮይኖም ንርሕቕ ክደኑ ዝግቦም እንተኮይኑ ከዓ
ከነድንኖም ክንክእል ኣለና ድሕሪ ምባል ናይ ሎሚ ትምህርቲ ኣብ መወዳእታ ክፋላ በፂሓላ እቶም ንመጀመርያ ኣብ ዝናትና ኮሚኒቲ ትመፅእ ዘለኹም ሽመይ ጆርጆ ይበሃል ኣብ ጂድራር ኣብ ዩቲዩብ ዝተፈላለየ ከዕብየናን ክጠቕመናን ዝኽእል ትምህርቲ ኣለኒ ኣብ 3 ኣርእስታት ዘተኮረ እዩ ኣብ ቁጠባዊ ዕቤት ናይ ሕብረተሰብና ማለት እዩ ብቁጠባ እንተዓቢና ኣብ ኩሉ ፅላትና እውን ዓወት ከነምፅእ ንኽእል ኢና ዝብል እምነት ኣለኒ ካልኣይ ውልቃዊ ዕቤትና ኣተሓሳስባና ርዲኢትና ብዛዕባ ዝተፈላለዩ ነገራት ክንዕቢ ሳልሳይ ድማ ሕማቃት ዘበሉ ባህርያት ካብ ነፍስና ኣሊና ፅቡቅ ክንምሃር ኣብ ዘተኮረ ኣርእስታት ብዙሕ ቪድዮ ኣለኒ እቶም ኩሉ ግዜ ነዚ ቻነል እናረኣኹም ኮሜንት እናገበርኩም ትጥግፍዎ ርእቶኹም ትብኑ ድማ ናይ ወትሩ ምስጋና ኣለኒ ድሕሪ ምባል ናይ ሎሚ ትምህርቲ ኣብ ዝወዲና ኣለና ኣብ ካልእ ትምህርቲ ኣብ ሓፂር ግዜ ክሳብ ንራኸብ ደሓን ኩኑ ቻው